ሰላም ጥዕና ይሃበለይ ዝኸበርኩም ተኸታተልቲ ፈነወ ሬድዮ ቢቢሲ። ኣብ ናይ ሎሚ መደብና መንግስቲ ኤርትራ ንመበል ካልኣይ ዓመት ውዕል ሰላም ኤርትራን ኢትዮጵያን ኣመልኪቱ ዝሃቦ መግለጺ። ኣብ ኢትዮጵያ ዝተፈጥረ ፖለቲካዊ ቅልውላውን ሞት ሃጫሉ ሁንዴሳን ዘስዓቦ ምውጣጥ። Circumstantial evidence. ክሳብ ሕጂ ብዘለና መረዳእታ ህወሓትን ኦነግ ሸኔን ኣብ ቅትለት ሃጫሉ ሁንዴሳ ተሳቲፎም እዮም። Flat out lie. እዚ ጻዕዳ ሓሶት እዩ። ህወሓት ሃጫሉ ትቐትለሉ ዕላማ የብላን። ዶክተር ካልድ ቡሽራ ብዛዕባ ህሉው ኩነታት ኮሮና ቫይረስ። እቲ ሕማም እቲ ከጥቅዕ ጀሚሩ እኹል ናይ ሆስፒታል ዓራት ኣለወን ድዩ ዝብል ሕቶ ክለዓል እዩ። ምዕባለታት ኮሮና ቫይረስን ሓጸርቲ ዜናታት ዝዕለትን ክህልውና እዮም። ክትከታተሉና ብኽብሪ ይዕድመኩም። መንግስቲ ኤርትራ ሎሚ ንዝኽሪ 2 ዓመት ስምምዕ ሰላምን ምሕዝነትን ኤርትራን ኢትዮጵያን ኣመልኪቱ ኣብ ዘውጽኦ ሓተታ፣ እቲ ስምምዕ ኤርትራ ካብ ውግእን ወረ ውግእን ተገላጊላ ኣብ ሰላማዊ ምህናጽ ከተድህብ ባብ ዘርሓወ ስምምዕ ሰላም ምዃኑ እኳ እንተገለጸ፣ ከምቲ ተስፋ ዝተነበረሉ ከም ዘይሰጎመ ግና ኣፍሊጡ። እቲ ስምምዕ ሰላም ን2 ዓመታት ጸኒዑ ምህላዉ ዝሓበረ እቲ ሓተታ፣ እተን ትማሊ ጸላእቲ ኮይነን ንሓድሕደን ንምድኻምን ንምጥቃዕን ዝሰርሓ ዝነበራ ሃገራት ብሓባር ይማኸራን ተሓጋጊዘን ይዓያን ከም ዘለዋ ገሊጹ። እቲ ስምምዕ ኣብ ዞባ ቀርኒ ኣፍሪቃ እውን መሰረት ምርግጋእን ምትሕብባርን ኮይኑ ኣሎ ድሕሪ ምባል፣ ኣብ ደንበ ተጻባእቲ ተሰሪዐን ዝነበራ ሱዳንን ሶማልያን ምስ ኤርትራ ይተሓጋገዛ ኣለዋ ይብል። እቲ ስምምዕ ንህዝብታት ኤርትራን ኢትዮጵያን ከም ዘርብሐ ዘይከሓድ እኳ እንተኾነ፣ ከምቲ ተስፋን ትጽቢትን ዝተነብረሉ ግን ከም ዘይሰጎመ እቲ ሓተታ ኣረዲኡ። 2 ዓመታት ድሕሪ እቲ ስምምዕ፣ ሰራዊት ኢትዮጵያ ገና ኣብ ልኡላዊ መሬት ኤርትራ ሰፊሩ ኣሎ። ንግዳውን ቁጠባውን ዝምድናን ምትሕግጋዝ ክልቲኤን ሃገራት እውን ኣይሰጎመን ድማ ይብል እቲ ሓተታ። ምኽንያት ናይዚ ድማ 2 ዓመት ኣብ ጉዕዞ ዘላቒ ሰላም ክልተ ሃገራት ብተዛማዲ ሓጺር ግዜ ምዃኑ ይሕብር። ብዘይካዚ ኢትዮጵያ ብኣዝዩ ዝተሓላለኸን ጽንኩር መሰጋገሪ መድረኽ ትሓልፍ ከም ዘላን ኣብታ ሃገር ሰላም ኢትዮጵያን ኤርትራን ዓንዩ ክልቲኤን ሃገራት ናብ ግጭት ክምለሳ ዝሓልሙን ዝሰርሑን ወገናት ኣለዉ ብምባል ብቐንዱ ንህወሓት ይኸስስ። እቲ ዝገጥም ብድሆታት ብዘየገድስ ድማ ተጎቢጡ ንዘሎ ልኡላዊ መሬት ንምምላስ ብትዕግስትን ከይተሓለልናን ክንሰርሕ ኢና ድሕሪ ምባል፣ ተጻብኦ ገና ንዘይበለየሎም፣ ሰላምና ዕረ ዝጠዓሞም፣ ኤርትራ ዲል ከይትረክብ ድቃስ ንዝሰኣኑ፣ በቲ ፍቱንን ዕዉትን መንገዲ ክንምክቶም ኢና ኢሉ። ኣብዚ ሕጂ እዋን ኢትዮጵያ ኣብ ዘይርጉእ ኩነታት እያ ዘላ። ርእሰ ከተማ እታ ሃገር ኣዲስ ኣበባ ሓዊሱ ኣብ ዝተፈላለየ ከባቢታት ኦሮምያ እውን ምርግጋእ የለን። ክሳብ ሕጂ ዘሎ ዘይምርግጋእ ልዕሊ 200 ሰባት ሞይቶም ኣለዉ። ነቲ ኣብታ ሃገር ዘሎ ዘይምርግጋእን ፖለቲካዊ ቅልውላውን ሰብ መዚ እታ ሃገር ነቲ ቅድሚ ሕጂ ነታ ሃገር ዘመሓድር ዝጸንሐ ህወሓት እዮም ዝኸስዎ። ህወሓት ድማ ነዚ ኩሉ ኣብ ኢትዮጵያ ዘጋጥም ዘሎ ቅልውላዋት ኣብይ ኣሕመድ እዩ ዝሕተተሉ ዝብል ቅዋም እዩ ሒዙ ዘሎ። ላያን ጽጋብ ተወሳኺ ኣለዋ። ቅትለት ሃጫሉ ሁንዴሳ ስዒቡ ኣብ ኢትዮጵያ ቅልውላው ኣጋጢሙ ምህላው ዝፍለጥ ኮይኑ፣ ኣብዚ ቅልውላው ከኣ ኣብ መንጎ መንግስቲ ትግራይን መንግስቲ ፌደራልን ዝነበረ ምትፍናን እናገደደ ይመጽእ ኣሎ። ቅድም ክብል ኣባል ህወሓት ዝነበረን ሕዚ ብኣብይ ኣሕመድ ሚኒስትር ህንጸት ዲሞክራሲ ኮይኑ ዝተሾመን ንህወሓት ክነቅፍ ዝጸንሐን ኣይተ ዛዲግ ኣብርሃ፣ ኣብቲ ኣብ ቀረባ መዓልታት ኣብ ኢትዮጵያ ኣጋጢሙ ዘሎ ፖለቲካዊ ቅልውላውን ቅትለት ስነ ጥበባዊ ሃጫሉ ሁንዴሳን ህወሓት ኢድ ኣለዎ ክብል ንቢቢሲ ገሊጹ። The political groups, organized political felt ዝኸሰሩ ዝተወደቡ ፖለቲካዊ ጉጅለታት ንቕትለት ሃጫሉ ሁንዴሳ ስዒቡ ነቲ ኣጋጢሙ ዘሎ ዘይምርግጋእ ክብለጹሉን ከጋድድዎን ፈቲኖም። ክሳብ ሕጂ ህይወት ኣማኢት ኢትዮጵያውያን ጠፊኡ ኣሎ። ምስ ላዕለዋይ ኣቃቢ ሕጊ ፌደራል ብምዃን ዘጻሪ ቢሮ ኣሎ። እዚ ንምጽራይ ድማ ይሰርሑ ኣለዉ። እዚ መስርሕ ምጽራይ ክሳብ ዝውዳእ ኣቐዲምና ክንፈርድ ኣይንደልን። እቲ ምጽራይ ዋላ እኳ ኣብ መስርሕ እንተሃለወ፣ ክሳብ ሕጂ ብዘለና መረዳእታ ህወሓትን ኦነግ ሸኔን ኣብ ቅትለት ሃጫሉ ሁንዴሳ ተሳቲፎም እዮም። ግና ኣብ ድሕሪ ቅትለት ነዚ ኣብ ኢትዮጵያ ዝመጸ ለውጢ ዓብዪ ኣበርክቶ ዝነበሮ ስሙይ ስነ ጥበባዊ መን ከም ዝነበረ ንህዝቢ ንምፍላጥ ናይ መወዳእታ ከይዲ እቲ መርመራ ምጽባይ ከድልየና እዩ። ህወሓት ክብል ከለኹ ህዝቢ ትግራይ ማለተይ ኣይኮንኩን። ህወሓት ፖለቲካዊ ውድብ እዩ። ህዝቢ ትግራይ ካብ ህወሓት ዝተፈለየ እዩ። Tigray people are different from TPLF. ዋላ እኳ ቅትለት ሃጫሉ ሁንዴሳን ስዒቦም ዝተፈጠሩ ዘይምርግጋዓትን ይጻረዩ ኣለዉ እንተተባሃለ፣ ካልኦት ኣመራርሓ ሰብ መዚ እታ ሃገር እውን ኣብዚ ሰሙን እዚ ኣብ ልዕሊ ህወሓት ተመሳሳሊ ቅዋም ከንጸባርቑ ተራእዮም እዮም። ወሃቢ ቃል ቀዳማይ ሚኒስትር ኢትዮጵያ ኣይተ ንጉሱ ጥላሁን እውን ብረቡዕ ኣብ ዝሃቦ መግለጺ፣ ነቲ ኣብ ኢትዮጵያ ዝተረኣየ ቅልውላው ንኦነግ ሸኔ ከምኡ ድማ ኣብ ስልጣን ነይሩ ንዝበሎ ሓይሊ ከሲሱ። እዚ ኣገላልጻ ሰብ መዚ ፌደራል መንግስቲ ንህወሓት ንምምልካት ክጥቀምሉ ዝጸንሑ እዩ። ወሃቢ ቃል ህወሓት ኣይተ ጌታቸው ረዳ ግና ንቢቢሲ ኣብ ዝሃቦ ምላሽ፣ ነቲ ብኣይተ ዛዲግ ኮነ ብካልኦት ኣመራርሓ እታ ሃገር ኣብ ልዕሊ ህወሓት ዝቐርቡ ተደጋጋሚ ክስታት ጻዕዳ ሓሰት ክብል ነጺግዎ። It's a flat out lie. TPLF doesn't have any motive whatsoever. እዚ ጻዕዳ ሓሶት እዩ። ህወሓት ብዝኾነ ይኹን መለክዒ ሃጫሉ ትቐትለሉ ዕላማ የብላን። እቲ ክፍለጥ ዘለዎ፣ ህወሓት ፖለቲካዊ ዓወት ንምምዝጋብ ውልቀ ሰባት ኣይትቕንጽልን እያ። ዓወት ንምምዝጋብ ብዙሕ ካልእ ኣማራጺታት ኣሎ እንዶ። እቶም ዓብለልቲ ኮይኖም ዝረኣዩ ዘለዉ፣ እንድሕር ደኣ ፖለቲካዊ ዓወት ከመዝግቡ ደልዮም፣ ካልእ መገዲ የናድዩ። ስለዚ ህወሓት ንሃጫሉ ንምቕታል ዝኾነ ዓይነት ድሌት ክህልዎ ኣይክእልን እዩ። ምኽንያቱ ሃጫሉ ኣንጻር ኣብይን ብጾቱን እምበር ኣንጻር ህወሓት ኣይነበረን። Against Abiy and company, not against TPLF at this point in time. ኢንተርናሽናል ክራይሲስ ግሩፕ ኣብ ጉዳይ ቅትለት ሃጫሉ ሁንዴሳን ስዒቡ ዝተፈጠረ ናዕብታትን ኣመልኪቱ ሎሚ ቅነ ኣብ ዘውፅኦ መግለጺ፣ ቅትለት ሃጫሉ ሁንዴሳ ብግልጽን ብዘይሻራውን መገዲ ክጻረ ሓቲቱ እዩ። ቅድሚ ምጽራይ ዝቐርብ ክስታት ድማ ነቲ ጉዳይ ከም ዘጋድድ ኣጠንቂቑ እዩ። ካብ ስቱድዮ ናይሮቢ ዝፍኖ ምድላዋት ራድዮ ቢቢሲ ኣብ ምክትታል ትርከቡ ዝኸበርኩም ሰማዕትና፣ ሕዚ ድማ ሓፀርቲ ዜናታት ዓለም ከቕርበልኩም ላያን ጽጋቤ። ኣብ ኤርትራ ተወሰኽቲ 17 ሰባት ብኮቪድ-19 ምልካፎምን 51 ሰባት ድማ ካብቲ ሕማም ሙሉእ ንሙሉእ ከም ዝሓወዩን ሚኒስትሪ ጥዕና እታ ሃገር ሎሚ ሓቢሩ ኣሎ። እቶም ሰባት ኣብ ዝሓለፈ ሰሙናት ብፍኑ ካብ ሱዳን ዝተመለሱ እዮም ክብል እቲ ሓበሬታ ጠቒሱ። ኣብታ ሃገር ዛጊድ ብኮሮና ቫይረስ ዝተለኸፉ ሰባት 232 ክበጽሕ እንከሎ፣ ካብዚኦም 107 ሓውዮም ካብ ሆስፒታላት ተፋንዮም። መሰጋገሪ መንግስቲ ሱዳንን ዕጡቓት ተቃወምቱን ስምምዕ ሰላም ክፍርሙ ምዃኖም ተፈሊጡ። መንጎኛታት ደቡብ ሱዳን ካብ ካርቱም ድሕሪ ምምላሶም እዩ ዝተዋሃበ መግለጺ። ክልቲኦም ወገናት ብመንገዲ ኢንተርኔት ክዛተዩ ምጽንሖም ጸብጻባት ሓቢሮም ኣለዉ። እዚ ከምዚ ኢሉ እንከሎ፣ ቀዳማይ ሚኒስትር ዓብደላ ሓምዶክ ለውጢ ኣብ ምምጻእ ዝሒሎም ንዝበሎም ሚኒስትራት ፋይናንስን ጉዳያት ወጻእን ዝርከብዎም ኣርባዕተ ሚኒስትራት ካብ ስራሕ ኣባሪሩ። ኣብ ናይጄርያ እስላማውያን ዕጡቓት ኣብ ዘካየድዎ ናይ ድብያ መጥቃዕቲ ብውሕዱ 35 ወታደራት ከም ዝተቐተሉ ጸብጻባት ሓቢሮም። ይኹን እምበር ኣፈኛ ሰራዊት ናይጄርያ ኣብቲ ኣብ ሰሜናዊ ምብራቕ ዝርከብ ዞባ ማይዱግሪ ዝተፈጸመ መጥቃዕቲ ክልተ ወተሃደራት 17 ካብቶም ዕጡቓትን ከም ዝሞቱ ገሊጹ ኣሎ። ዳዕሽ ምዕራብ ኣፍሪቃ ነቲ መጥቃዕቲ ሓላፍነት ወሲዱ ኣሎ። ኣብ ቻድ ጂሃዳውያን ዕጡቓት ብዘጻወድዎ ነታጒ ብውሕዱ ሸሞንተ ወታደራት መንግስቲ ተቐቲሎም። ኣብቲ ኣብ ከባቢ ቃላይ ቻድ ዝተፈጸመ መጥቃዕቲ ካልኦት 10 ወታደራት ምቑሳሎም እውን ምንጭታት ጸጥታ እታ ሃገር ሓቢሮም። ጠፊኡ ክድለ ዝወዓለ ከንቲባ ርእሰ ከተማ ደቡብ ኮርያ ፖርክ ዎን ሱን ሞይቱ ተረኺቡ። ቅድሚ ካብ ገዝኡ ምውፅኡ መልእኽቲ ከም ዝገደፈ ጓሉ ንፖሊስ ድሕሪ ምሕባራ እዩ ምስዋር ናይቲ ከንቲባ ክፍለጥ ተኻኢሉ ዘሎ። እቲ ወዲ 64 ከንቲባ ኣባል ናይቲ ብፕረዚደንት ሙን ጃኤን ዝምራሕ ሊበራላዊ ዲሞክራሲያዊ ውድብ ኮይኑ ኣብ 2022 ንፕረዚደንት ክወዳደር ትጽቢት ዝግበረሉ እዩ ነይሩ። ሰላም ጥዕና ይሃበልና ዝኸበርኩም ተኸታተልቲ ቢቢሲ። ምዕባለታት ኮሮና ቫይረስ ዝዕለት ክነስምዓኩም ሃብቶም ወልደ ዮሃንስ እየ፣ ላይን ጽጋብ እውን ምሳይ ኣላ። ላዕለዋይ ዓቃቢ ሕጊ ጋና ክዋሲ ኣኔን የቡሃ ምስኡ ዝሰርሑ ዳያኑ ብኮሮና ቫይረስ ከም ዝተለኸፉ ምስ ኣረጋገጸ ኣብ ውሸባ ከም ዝኣተወ ማዕኸን ዜና እታ ሃገር ገሊጻ። ኣብ ላዕለዋይ ቤት ፍርዲ እታ ሃገር ዝሰርሑ ብዙሓት ዳያኑ ብኮሮና ቫይረስ ከም ዝተለኸፉ እውን እቲ ዜና ሓቢሩ። ሚኒስትሪ ጥዕና ኡጋንዳ ትምህርቲ ዳግማይ ንኽጅምር ኣቐዲሞም ክግበሩ ኣለዎም ዝበሎም ሕጋጋት ኣውፂኡ ኣሎ። ኣብ መባእታ ኣብ ሓንቲ ክፍሊ እንተበዝሑ 10 ተምሃሮ፣ ኣብ ካልኣይ ደረጃን ዩኒቨርሲታትን ድማ ኣብ ሓደ ክፍሊ ትሕቲ 15 ተምሃሮ ጥራይ ክኾኑ ከም ዘለዎም እቲ ሚኒስትሪ ገሊጹ ኣሎ። ቻይና ነቲ ብናይጀርያውያን ጠበቓታት ቻይና ብለበዳ ኮሮና ቫይረስ ንዝወርድ ዕንወታት ተሓታቲት እያ ዝብል ክሲ ነጺጋቶ ኣላ። ኤምባሲ ቻይና ኣብ ኣቡጃ ብትዊተር ኣብ ዝሃቦ መልሲ፣ ክሲ ጠበቓታት ናይጀርያውያን ብዓለም ለኸ ሕግታት መሰረት ዘይብሉ እዩ ኢሉ። ጠበቓታት ናይጀርያ ቻይና ንናይጀርያ 200 ቢልዮን ዳላር ክትክሕሳ እዮም ሕቶ ኣቕሪቦም ዘለዉ። ሰብ መዚ ኮሞሮስ ቅድሚ መሳጊድ ምኽፋተን ሰብ ኣብ ህዝባውያን ቦታታት መሸፈኒ ኣፍን ኣፍንጫን ክገብሩ ዘገድድ ሕጊ ኣጽዲቖም። እቶም ሰብ መዚ ኮሞሮስ እቲ ተነቢሩ ዝነበረ ኣዋጃት ሰዓታት እቶ እቶ እውን ኣልዒሎም ኣለዉ። ዶክተር ካልድ ቡሽራ ኣብ ዩኒቨርሲቲ ለንደን ስኩል ኦፍ ሃይጂን ኤንድ ሜዲካል ሜዲስን ተሓጋዚ ፕሮፌሰር ተመሓላለፍቲ ሕማማት ኮይኑ፣ ኣብ ሕማም ዓሶ ብዙሕ ምርምርን መጽናዕታዊ ጽሑፋትን ዘካየደ እዩ። ካብዚ ብተወሳኺ ንውድብ ጥዕና ዓለም ኣብ ጉዳይ ሕማም ዓሶ ዘማኽር ኮሚቴ ኣባል እውን እዩ። ዶክተር ካልድ ቡሽራ ብዛዕባ ኮሮና ቫይረስ ምስ ተስፋኣለም ኣርኣያ ዝገበሮ ቃለ መሕትት ይስዕብ። እዚ ሕማም እዚ ኣብ ዝጀመረሉ እዋን ብዙሕ ፍልጠት ብዛዕባ እቲ ሕማም ኣይነበረናን። በዚ ምኽንያት ከኣ እቲ እንኮ መፍትሒ ዝነበረ እቲ ምዕጻው ወይ ምውሻብ ዝበሃል እዩ። ከም በዓል ኣፍሪቃ፣ ከም ሳውዝ ኣሜሪካ ድንጉይ ኢሉ እዩ ቁሩብ ኣትዩ። በዓል ኣፍሪቃ እውን እንድሕር ርኢናዮ ብዙሕ ሓደ ሓደ ጥቕምታት ዘለዎ ኩነታት ኣሎ። ደንጉዩ ስለ ዝኣተወ እቲ ምውሻብ ንሱ ቀልጢፉ ተኣታትዩ። እንደገና እውን እቲ ሕብረተሰብ ክንሪኦ ከለና መብዛሕትኡ መንእሰይ ስለ ዝኾነ ብዝብል እቲ ሕማም ከምቲ ዝፍራህ ክሳብ ሕጂ ኣይተላገበን ይበሃል። እቲ ለበዳ ኣብ ኤርትራን ኢትዮጵያን እውን እናወሰኸ ይመጽእ ኣሎ። ስርዓተ ጥዕናን ከ ነዚ ንምክልኻል ዓቕሚ ኣለዎ ድዩ? ብሓፈሻ ኣብ ኣፍሪካ ብፍላይ ከኣ በዓል ኢትዮጵያን ኤርትራን ዘጋጥም ዘሎ ምናልባት ኣብቲ መጀመርታ ክግመት እንከሎ ናይተን ሃገራት ስርዓተ ጥዕና ዘሎ ኣዝዩ ዝተሓተ ስለ ዝኾነ ሕማቕ ሳዕቤናት ክርኢ እዩ ዝብል ግምታት መጽናዕቲ ዝተኻየደ ብዙሕ ነይሩ። ንሱ ኸኣ ካብ ሓቂ ዝረሓቐ ኣይኮነን። ግን እቲ ኣፍሪካ ዕድል ዝረኸቦ ከም በዓል ኤርትራ፣ ኢትዮጵያ ገና እቲ ከይተላብዐ ከሎ ኣጸቢቑ እቲ ኮሚኒቲ እቲ ናይ ምዕጻው ወይ ምውሻብ ስጉምታት ቀልጢፉ ስለ ዝተወሰደ፣ ሕጂ ብፍላይ ኣብ በዓል ኤርትራ እንድሕር ርኢናዮ፣ እዚ ናይ ሎካል ትራንስሚሽን ዝበሃል ኣይኮነን ኣሎ ክሳብ ሕጂ። ኣብ በዓል ኢትዮጵያ እንድሕር ርኢናዮ፣ እቲ ናይ ኣብ ውሽጢ ሕብረተሰብ ዝመሓላለፍ ከም ዝበጽሐ ኢና ንፈልጥ። እዚ ቁሩብ ነተን ሃገራት እንታይ እዩ ዕድል ሂብወን ሕጂ እዚ ነቲ ካብተን ካልኦት ሃገራት ተሞኪረን ምድላዋት ንኽገብራ። እዚ ክንብል ከለና ግን ሓደጋ የለን ማለት ኣይኮነን። እሱ ኸኣ እንታይ እዩ? ዓቕምታት ናይቲ ሄልዝ ሴክተር ዝበሃል ናይተን ሃገራት ዓቕምታተን ከመይ ይመስል? ንኣብነት እንድሕር እቲ ሕማም እቲ ከጥቅዕ ጀሚሩ እሞ ዝበዝሐ ሰብ ከኣኒ ኣብቲ ዝበኣሰ ናይቲ ኮቪድ 19 ሕማም ምስ ዝበጽሕ እኹል ናይ ሆስፒታል ዓራት ኣለወን ድዩ የብለንን እዘን ሃገራት ዝብል ሕቶ ክለዓል እዩ። ኣብ ርእሲ እዚ እውን ኣብቲ ናይ ዝበኣሱ ሕሙማት ዝኣትውሉ ዓራት ኣብኡ እውን ሓደ ሓደ ናይ መሳርሒታት መተንፈሲ ሓገዝ ዝኸውን እኹል ኣሎ ድዩ፣ ክኢላታት ከ እኹላት ኣለዉ ድዮም ዝብል ዓበይቲ ሕቶታት ኣለዉ። ኣማሲኡ ኸ ክታበት ክርከቦ ድዩ እዚ ቫይረስ እዚ? እቲ ንቡር ኩነታት ቫክሲን ክግበር ከሎ ነዊሕ እዩ ዝወስድ፣ 4 5 ዓመት ይወስድ፣ ብዝተፈላለየ ምዕራፋት እዩ ዝሓልፍ። እዚ ግን ፍሉይ ኩነታት ስለ ዝኾነ የቀላጥፍዎ ኣለዉ። ገለገለ ቫክሲን ሕጂ ካብቲ ናይ ኣብ ላቦራቶሪ ዝግበር መርመራ ሓሊፉ ናብ ጥዑያት ሰባት ክፍተን ተጀሚሩ ኣሎ። እቲ ገምጋም ዝወሃብ ዘሎ ኣብ መጀመርታ 2021 ወይ መወዳእታ ድሉው ክኸውን እዩ ዝብል ተስፋታት ኣሎ። ክሳብ ሕጂ ኣዝዮም ውሑዳት ዝኾኑ ቫክሲን ኣብ ዓዲ እንግሊዝ ክልተ ቫክሲን፣ ሓንቲ ኦክስፎርድ ዩኒቨርሲቲ፣ ሓንቲ ከኣ ኣብ ኢምፔሪያል ኮሌጅ ኣብ ደቂ ሰባት ክፍተን ተጀሚሩ ከም ዘሎ እቲ ሓበሬታ ኣለና ማለት። ብዛዕባ እቲ ናይ መድሃኒት ከኣ ናይ ረምዲሲቪር፣ ንሱ መብዛሕትኡ ግዜ ንሕሙማት ኮይኖም ኣብዚ ናይ ኦክሲጅን ሓገዝ ዝወሃቡ ዝነበሩ ዝወሃብ እዩ። ሕጂ ኣብዚ ቀረባ መዓልታት ዝወፀ ሓበሬታ ናይ ኣውሮፓ ነቲ ረምዲሲቪር ከም መድሃኒት ክወሃብ ዳርጋ ኣፕሩቭ ገይሮሞ፣ ኣጽዲቖሞ ኣለዉ። እቲ ናይ ዴግዛሚታሰን ዝበሃል ከኣኒ ኣብ ዓዲ እንግሊዝ ፈተነ ተኻይዱ፣ ብፍላይ ነቶም ኣብ ኢንተንሲቭ ኬር ኣትዮም ናይ መሺን ቨንቲሌሽን ሓገዝ ዝረኽቡ ዝነበሩ ሰባት፣ ካብኣቶም ገለ ሰባት እንድሕር እዚ ድራግ እዚ ተዋሂቦም ከም ዝሓውዩ እዩ ተሓቢሩ። እምበኣርከስ ክቡራት ተዓዘብትና፣ ነዚ ዕለት ዝተዳለወ መደብ ነዚ ዝተኸታተልክምዎ ይመስል ነይሩ። ኣብ ኣቀራርባ ናይዚ መደብ ወይ ከኣ ካልእ ሓሳብን ርእይቶን ምስ ዝህልወኩም ኣብ ኮሜንት ጸሓፉልና። ናብ ካልኦት ኣሕዋትና ከኣ ሼር ብምባል ኣብጽሑልና። ሓቢርና ዕለታዊ ፍጻመታት እንዳተኸታተልና ኣብ ምስላን ብሂልን ትግርኛ ዘለና ፍልጠት ነዕቢ መልእኽትና እዩ። ክሳብ መወዳእታ መደብና ሓቢርኩምና ስለ ዝጸናሕኩም ነመስግን። ኣብ ናይ ጽባሕ መደብና ዳግማይ ክሳብ ንራኸብ ሰሰናዩ።